መዝሙር ዳዊት። መዝሙር ዳዊት ኣብ መጽሓፍ ቅዱስ ዝርከብ ናይ መዝሙርን ጸሎትን መጽሓፍ እዩ። እዚ መጽሓፍ እዚ በብእዋኑ ብሓያሎ ሰባት ዝተደርሰ እዩ። ህዝቢ እስራኤል ነዚ መዝሙርን ጸሎትን ኣኪቦም ኣብ ኣምልኾኦም የዘውትርዎ ነበሩ። ደሓር ድማ ክፍሊ ናይ ቅዱሳት ጽሑፋቶም ገበርዎ። እዚ መንፈሳዊ መዝሙር እዚ ናይ ምስጋናን ናይ ኣምልኾን፣ ካብ እግዚኣብሄር ረድኤትን ሓለዋን ድሕነትን እንልምነሉ፣ ምሕረት ንምርካብ እንምህለለሉ፣ እግዚኣብሄር ስለ ዝባረኸና እነመስግነሉ፣ ንጸላእትና ክቐጽዓልና እንልምነሉ እዩ። እዚ መንፈሳዊ መዝሙር እዚ ምእንቲ ርእስኻን ምእንቲ ህዝብኻን እትጽልዮ እዩ። ገሊኡ ናይ ብሕትኻ ውሽጣዊ ስምዒት እትገልጸሉ እዩ። ገሊኡ ድማ ድሌትን ስምዒትን ህዝቢ ኣምላኽ ዝገልጽ እዩ። ኢየሱስ ካብ መዝሙር ዳዊት እናጠቐሰ ይምህር ነበረ። ጸሓፍቲ ሓዲስ ኪዳን እውን ጠቒሶም ኣለዉ። ቤተ ክርስቲያን ድማ ካብቲ ዝተመስረተትሉ ዘመን ጀሚራ ናይ ኣምልኾ ዓቢ መጽሓፍ ገይራቶ ኣላ። መዝሙር ዳዊት ምዕራፍ 1። ሓቀኛ ብጽእና። ምኽሪ ክፉኣት ሰባት ዘይሰምዕ፣ ብመንገዲ ሓጥኣን ከኣ ዘይከይድ፣ ኣብ ኣኼባ መላገጽቲ ድማ ዘይጽንበር፣ እኳ ደኣ ንሕጊ እግዚኣብሄር ብምእዛዝ ዝሕጐስ፣ ነቲ ሕጊ እውን ለይትን መዓልትን ዘስተንትኖ ሰብ ዕዉት እዩ። ንሱ ከምታ በብእዋኑ ፍሪኣ እትህብ፣ ቆጽላ ዘይነቅጽ፣ ኣብ ወሰን ወሓዚ ማይ ዝተተኽለ ኦም እዩ። ዝገብሮ ኩሉ እውን ይሰልጦ። እቶም ክፉኣት ሰባት ከምቲ ንፋስ ዝብትኖ ቡቕቡቕ እዮም እምበር፣ ከምዚ ኣይኮኑን። ንኽፉኣት ሰባት እግዚኣብሄር ክኹንኖም እዩ፣ ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም። ከመይ እግዚኣብሄር ንጻድቃን ይመርሖምን ይሕልዎምን እዩ፣ ክፉኣት ሰባት ግና ክጠፍኡ እዮም።